ርእሰ ምምሕዳር ኩርዳውያን ግብረ ሽበራውያን ሓይልታት ንምምካት ሓገዝ ማሕበረሰብ ዓለም ይሓቱ። ጉዕዞ ባቡር ናብ ሃገራት ኤውሮጳ ዝዓበየ ኣጀንዳ ኣብ ምርጫ ኤውሮጳዊ ሕብረት ይኸውን። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ኢልኩም ቀኒኹም? ገለ ካብ ዜናታትና ኣርእስታቱ ክትሰምዑ ጸኒሕኩም። መሓሪ ብርሃም ካብ ክፍሊ ቋንቋ ትግርኛ፣ ዜናታት ብዝርዝር። ኣፈኛ ምምሕዳር ኩርዳውያን ንልኡኻት ጋዜጠኛታት ሽወደን ናብ ዝሃቦ ሓበሬታ፣ ዳዕሽ ኣብ መወዳእታ መዛግቡ ምስ ተሳዕረ ኣብ ትሕቲ ቀይዲ ዝኣተዉ ኣባላትን ኣብ መዓስከር ዑቕባ ንዘለዉ ስድራ ቤት እቶም ኣሸበርትን ንምእላይ እቲ ርእሰ ምምሕዳር ካብ ዓቕሙ ንላዕሊ ኮይኑ ስለ ዘሎ ማሕበረሰብ ዓለም ተርኡ ይጻወት ከም ዘየለን ተርኡ ክጻወት ከም ዝጸውዑ ኣፍሊጡ። ንሱ ሽወደን ኣብ ምቋም ናይቲ ንገበናት ኣባላት ዳዕሽ ርእዩ ዝዳኒ ኣህጉራዊ ቤት ፍርዲ ንምቋም ዝወሰደቶ ተበግሶ ብምንኣድ ንልኡኻት ሬድዮ ሽወደን ኣብ ዝሃቦ ሓበሬታ ኣረጋጊጹ። ኣብ ትሕቲ እቲ ምምሕዳር ተኣሲሮም ንዘለዉ ኣሸበርቲ ዝዳኒ ቤት ፍርዲ ብቕልጡፍ ቆይሙ ስርሑ ክጅምር እውን ድልየቱ ምዃኑ ኣረጋጊጹ። ብዘይካዚ እተን ምስ ደቀን ኣብ መዓስከር ኣልሆል ዘለዋ ኣንስቲ እቶም ኣሸበርቲ ዝተፈላለዩ ፈተነታት ብምክያድ ብፍላይ ከኣ ንደቀን ናይ መጻኢ ኣሸበርቲ ንምግባሮም ካብቲ ኣሸባሪ ጉጅለ ዝወረሶ ኣገባብ ኣተዓባብያ ይጥቀማ ብምህላወን እቲ ብድሆ ዓቢ ምዃኑን እቲ ኣፈኛ ምምሕዳር ኩርዳውያን ሓቢሩ። ከም ዝፍለጥ ሽወደን ዝወሰደቶ ተበግሶ ምርኩስ ገይሩ ዝተጸውዐ ኣኼባ ንዕለት 3 ሰነ ኣብዚ ኣብ ሽወደን ክካየድ ምዃኑ ይንገር። ሎሚ ዘመን ኣብ ዝካየድ ምርጫ ናብ ባይቶ ሕብረት ኤውሮጳ ገለ ካብቶም ቀንዲ ዓበይቲ ኣጀንዳታት ጉዳይ መሳለጥያ ጉዕዞ ባቡር ምድሪ ንመላእ ኤውሮጳ ዝዓበየ ስፍራ ሒዙ ምህላዉ ጸብጻባት ኣመልኪቶም። ንምዕቃብ ብከላ ከባቢ ኣማራጺ ከም ዘይብሉ ዝንገረሉ ጉዕዞ ባቡር ኣብ መላእ ኤውሮጳ ካብን ናብን መጓዓዝያ ክኸውን ኣበየ ሃገራቱ ዝተፈላለየ ምድላዋትን ንጥፈታትን ከም ዘለዉ ተሓቢሩ። ኣብ ሽወደን እዚ ርእስቲ እዚ ዳርጋ ብኹለን ሕጹያት ኣቕሪበን ንዘለዋ ሰልፍታት ከም ቀንዲ ሕቶታተን ብምግባር ይንቀሳቐሳሉ ከም ዘለዋ ክምልከት እንከሎ፣ እዚ ከምዚ ኢሉ እንከሎ፣ ካብ ሽወደን ናብ ካልኦት ሃገራት ኤውሮጳ ብመገዲ ባቡር ዝግበር ጉዕዞ እንታይን ብኸመይን ክተሓዝ ከም ዘለዎ ንበዓል መዚ መገድታት ዕማም ተዋሂብዎ መጽናዕቲ ይካየደሉ ምህላዉ ይንገር። ከም ዝዝከር፣ እቲ ብተቓወምቲ ዝጸደቐ ባጀት 50 ሚልዮን ክራውን ናብዚ ዓውዲ ከም ዝመደበ ይዝከር። ዝሓለፈ ቀዳም 18 ግንቦት ኣብ ሰዓታት ድሕሪ ቀትሪ በንዚን ኡፕሮረት ወይ ከዓ ምንቅስቓስ ናይ በንዚን ብዝብል ናይ ፈለማ ናይ ፌስቡክ ጉጅለ ንናህሪ ዋጋ ነዳዲ ብምቅዋም ሰላማዊ ሰልፊ ኣብ ጎደናታት ብምውጻእ ነቲ ብናህሪ ዝውስኽ ዘሎ ዋጋ ነዳዲ ምጉዳል ክግበር ተሪር ጻውዒት ኣመሓላሊፉ። ቀዳማይ ሚኒስተር ስቴፋን ሎቨን ዜናታት ከም ዘቕረብዎን ነቲ ሕቶ ከም ዝርድኦን ብምጥቃስ፣ እቲ ናህሪ ዋጋ ነዳዲ ምስ ቀረጽ ዘራኽብ ከም ዘይብሉን ብምውሳኽ ዋጋ ነዳዲ ዓለምለኻዊ ድርኺትን ብፍላይ ከኣ ኩነታት ናይተን ነዳዲ ዘፍርያ ሃገራት ቀንዲ ረቋሒ ምዃኑ ምርዳእ ከም ዘድሊ ክብል ርእይቶኡ ከም ዝሃበ ኣገልግሎት ዜና ተተ ሓቢሩ። ንከተማታት ማልመ፣ የተቦሪ ወሲኽካ ኣብ ሸሞንተ ከተማታት ብሓፈሻ ብኣማኢት ኣሽሓት ዜጋታት ነዚ ሰልፊ ክስለፍዎ እንከለዉ፣ ኣብ ማሕበራዊ ሚድያ ዘሎ ብዝሒ ደገፍቲ ልዕሊ 600,000 ሰባት ስምን ኣባልነትን ናይቲ ምንቅስቓስ ተመዝጊቦም ምህላዎም ተፈሊጡ። ሽወደን ካብ ማዕከን ሕብረት ኤውሮጳ ንዝተመደበ ንመዓላ ስደተኛታትን ሓተቲ ዑቕባን ዝውዕል ገንዘብ ብዘይምጥቃማ ነቐፌታ ኣቕሪቡ። ብመሰረት ጋዜጣ ዳግንስ ኒሄተር፣ ኣውሮጳዊ ሕብረት 3 ቢልዮን ክሮነር ንስደተኛታትን ሓተቲ ዑቕባን ኣብ ሽወደን ንምድጋፍ ወጻኢ ገይሩ ምንባሩ ዝዝከር ኮይኑ፣ ይኹን እምበር ዛጊት ሽወደን ሓደ ሲሶ ናይዚ ገንዘብ 26 ፐርሰንት ጥራያ ኣብ ጥቕሚ ከም ዝውዕል ገይራ ኣላ ብምባል እቲ ጸብጻብ ኣፍሊጡ። ዳይሬክተር ጀነራል ኤውሮጳዊ ሕብረት ስደተኛታት ሓተቲ ዑቕባን ንሚኒስተር ኢሚግሬሽን ሽወደን ኣብ ዝለኣኾ ደብዳቤ፣ ኤውሮጳዊ ሕብረት ሽወደን ነቲ ሓገዝ ብዘይምውሳዳ ዘርኣየቶ ሸለልትነት ነቲ ሕብረት ከም ዘየሐጎሶ ኣብቲ ዝተላእከ ደብዳቤ ተመልኪቱ። UNHCR ንባዕሉ ተመሳሳሊ መልእኽቲ ናብ ሓላፊ ኣገልግሎት ኢሚግሬሽን ሽወደን ምልኣኹን ነቲ ሽግር ንምእላይ ኩሉ ኣድላይ ዘበለ ስጉምትታት ክውሰድ ከም ዝተላበዉ እውን ገሊጾም ኣለዉ። ኣብ መወዳእታ መተሓሳሰቢ ንኹልኹም ተኸታተልትና፣ ኣብዚ ሰሙን እዚ ይኹን ቅድሚኡ ኣብ ዘሎ እዋናት ብዛዕባ ምጥርናፍ ስድራ ቤት ብዝምልከት መን እንታይ ይግብኦ ዝብል ሕቶታት ከተቕርቡ ምጽናሕኩም ዝፍለጥ ኮይኑ፣ ሕጂ ኣብ ድሕረ ገጽና ምሉእ መሰል ናይ ምጥርናፍ ስድራ ንመን ይምልከቶን ኣበየናይ ኩነታትን ዝብሉ ዝተፈላለዩ ንሕቶታትኩም ዝምልሽ ብትግርኛ ተተርጒሙ እቲ ሕጊ ኣብ ድሕረ ገጽና ስለ ዘሎ ኣብ ድሕረ ገጽና ክትውከሱ በዚ ኣጋጣሚ እዚ እንዳሓበርኩ፣ ንሎሚ ዝተዳለዉ ዜናታት ስጋብ ሕጂ ክትከታተልዎም ዝጸናሕኩም እዮም። ክፍሊ ሜትሮሎጂ ናብ ስቱድዮና ዝለኣኾ ኩነታት ኣየር እንታይ ከም ዝመስል ናባኹም ከብሎ እየ። ሰናይ ምክትታል ምስ ፈነወና። ክቡራት ተዓዘብቲ መደብና፣ ንሎሚ ዝተዳለወ ሓፈሻዊ መደብና በዚ ወዲእና ኣለና። ኣብ ዝመጽእ ዘሎ ናይ ፈነወ ግዜና ብተመሳሳሊ ስጋብ ንራኸብ፣ ኣነን መሳርሕተይን ካብ ክፍሊ ቋንቋ ትግርኛ ስቱድዮ ሰላምታ ናባኹም እንዳብጻሕና፣ ንሎሚ ዝተዳለወ ዜና በዚ ወዲእና ኣለና። ሰናይ ቅነ።